ሰላም ኣሕዋት፣ እንታይ ኢና ንሰምዕ ዘለና? ኲናት ደደቢት ሚድያን ኣወል ስዒድን ዝምልከት ሓደ ሓደ ነገራት ኣሎ። ብዛዕባ ንሱ ገለ ክንብል ኢና። ወመን ይባዚ ዕንዝር ደደብ ሚድያ ኣይተገጠምኩን ኢሉ ባህ ዝበሎ ክዛረብ። ካሊእ ድማ ብዛዕባ ማዕበል ክፍላይ ዝሰዶም ዝለቆም ዘሎ ቪድዮታት ኣሎ። ብጣዕሚ መዘራረቢ እዩ ዘሎ ሶሻል ሚድያ። ብዛዕባ እዚ እውን ገለ ክንብል ኢና። ስትረስ ገይሩ ኮፍ ክብል ኣይክእልን እዩ። በቃ ከይትፈጨጭ ይብል ሕጂ ጥራይ። ከምዛ ገበርካ ኣነ ወፃእቲ ገይራቶ ሕጂ ሲኣ። እዚ ጥራይ ኣይኮነን ኣሕዋት፣ ብርሃነ ልፍዓት ተስፋ እውን ዝበሎ ነገር ኣሎ። ብዛዕባ እዚ እውን ገለ ክንብል ኢና። ሃይለ ሕማቕ ሰብ ኢኻ። ነቶም ውድብ ኣፍሪሶም ኣደዳ ኣብይ ኣሕመድ ክገብሩና። እዚኣቶምን ካልኦትን እናረኣና ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ዝተመቸይኩም ሳብስክራይብ እና ላይክ እናገበርኩም ጀምርዎ። ንቐጽል። ሰቐጥ ኣውረድ ሮማዕ። እሞ እምበኣር ሕዚ ናብ ናይ መጀመርያ ምድላውና ክወስደኩም። እስኪ ካብ መጀመርያ ምድላውና ክኾነና ጸብሒ ጽልልቲ ማለት እንታይ ማለት እዩ ይብሉና ኣለዉ እሞ እስኪ እዚ ሰብ ከዓ እንታይ ከም ዝምልስ ሓቢርና ንረኣዮ። ጸብሒ ጽልልቲ እንታይ ማለት እዩ? ሽሮ። ያ? ሽሮ። ጸብሒ ስልሲ ማለት እዩ ዶ? ጽልልቲ ድዩ? ጸብሒ ጽልልቲ። እንጣጢዕ። ዘይበሰለ ስእሊ ችኩል። ጸብሒ ጽልልቲ። ዋይ፣ ለይጥዕም። ጸብሒ ናይ ብላዕላይ ዘሎ ጸለልታ ጸለል ዝብል። ናይ ሕማቕ እንተኾይኑማ ይቕጻዕ። እሱ። ዓዲ ፈርስ። ኣሕዋት፣ እንታይ ኢና ንሰምዕ ዘለና? ጸብሒ ጽልልቲ ማለት እንታይ ማለት እዩ? እቶም ሰባት፣ ኣነስ ንመጀመርያ ግዜ ክሰምዖ ከለኹ እውን እሞስ ምስዞም ሰባት ይስሕቕ ጥራይ እየ ነይረ እምበር እታ መልስያስ ኣይፈልጣን። ክቡራት ተኸታተልቲ፣ ምናልባት ንስኻትኩም ትፈልጥዋ ተኾይንኩም ኣይፈልጥን። ፍርቆም ጸብሒ ሽሮ ማለት እዩ፣ ፍርቆም ከዓ ጸብሒ እንጣጢዕ ማለት እዩ፣ ፍርቆም ከዓ ኣይጥዕምን ማለት እዩ ጸብሒ ገለ ይብሉ ኣለዉ እሞ እንድዒ እቲ መልሲ ኣይኑ ትኽክል ከም ዝኾነ ኣይፈልጥን። ብርግጽ ስቕ ኢለ እናሰሓቕኩ ጸኒሐ። እስኪ ትፈልጥዎ ተሃሊኹም ጸብሒ ጽልልቲ ማለት እንታይ ከም ዝኾነ እንተነጊርኩምኒ ኣብ ኮሜንት ሴክሽን ተቐሚጥኩምኒ ማለት እዩ። ብጣዕሚ ጽቡቕ እዩ፣ ዓብዪ ነገር እዩ ንዓይ እሞ እስከ ክፈልጦ ግበሩና፣ ኣብ ኮሜንት ሴክሽን ኣቕምጡለይ ክቡራት ተኸታተልቲ። እስኪ ንቐጽል። ሕዚ ኸኣ መቸም ከምቲ ኩላትና ንፈልጦ ኣብዚ ሎሚ ቅነ ማዕበል ክፍላይ ብጣዕሚ እናተጨነቐ ኣብ ስትረስ ከም ዝቐነየ እዩ ኩሉ ዝፈልጦ እሞ ሕዚ ኸኣ ንእሽተይ እስከ ኣብ ቱርኪ ከይደ ሪላክስ ይገብር ኣለኹ ይብለና ኣሎ። ባዕሉ ዝለቐቖ ቪድዮ እዩ እዚ ነገራት እዚ እሞ እስከ ንርኣዮ እስከ። ሓውና ማዕበል ድሕሪ እዚ ኩሉ ዝቐነየ ምስ ህግደፍ ግጭት ኣብ ቱርኪ ኣብ ምዝዋር እዩ ዝርከብ ዘሎ። እዝግያ! ዓዲ እስኪ ኖርማል እዩ። ኣቲ ሕሙቕ ኣይሰብርዮ፣ ኣቲ ሕሙቕ ኣይሰብርዮ። እዋይ በዓል ኣደይ ኩስቶ፣ በዓል ኣደይ ኩስቶ ገንዘብ ክንበላለ እያ። ገንዘብ ክንበላለ እያ። ጽቡቕ ገይረ ማዕበል እዛወረሉ ኣሎ። እዝግያ! እዋይ! እስኪ፣ እስኪ፣ ሓመድና ወሰድ፣ ሓመድና ወሰድ። ኣቱም ኣሕዋት፣ ኣነሲ ማሳጅ ኣይትግበር ኣይተባሃለን። ሰብ ኖርማል እዩ። እሱ ሓደ ናይቲ ጥዕና ከምፀልካ ዝኽእል፣ ካብ ስትረስ ከናግፈካ ዝኽእል፣ ካብ ጭንቀት ከገላግለካ ዝኽእል ነገር እዩ እቲ ማሳጅ ገለ። እንተኾነ ግን እቲ ናብ ሚድያ ምውፃእ እሞ ከዓ እቲ ምሕሳይ ምድራስ ገለ መለ ብቻ እኮ ኣይኮነን። ብጣዕሚ ዘሰክፍ ነገራት እውን ስለ ዝህልዎ ሲ እዚ ናብ ሚድያ ምውፃእስ እንታይ የድልይዎ? እስኪ ደሓን ንቐፅል እሞ ነወዳእዮ፣ ደሓር ከዓ ገለ ክንብል ኢና። ጨላ። ኣነ ደኣ ዓዲ። እዋይ! እዋይ ዕድመ ዘይብልካ ሳይ ዘይትርኢ። እ? ተዛወረሉ ዳ ዝሓወይ፣ ገንዘብ ህግደፍ ይብላዕ ኢላ ጽቡቅ ጌርካ። እ? እዞም ደለይቲ ፍትሒ ኸኣ ሃየ ቁሩብ ፈይፈይ ኣብሉለይ፣ ፈይፈይ ኣብሉለይ። ኣነስ እንታይ ምዃነይ ዝሕቆይ እኮ ተሰኪፈኩም እኮ እምበር ዝሕቆይ እኮ በቃ ኩሉ ግዜ ስግድግድ ዝብለኒ፣ ጽዕንዕን እኮ እዩ ዝብለኒ፣ ጽዕንዕን ይብለኒ ከይዕረፍኩ ዜና እንዳዕለፍኩ። ኣቱም ሰባት ንዑ ከም ሰብ ኣምስሉኒ። ኣነ በዚ ቱርኪ ገጸይ ክኸይድ፣ በዚ ቱርኪ ገጸይ ክኸይድ የድልየኒ እዩ ከምስታት። የድልየኒ እዩ ከምስታት ሕቆይ ቆርዓርዓ እናበለ እዩ እዞም ኣሕዋተይ መዓረይ። የድልየኒ እዩ በዚ ቱርኪ ገጸይ ክኸይድ ፈይፈይ ኣብሉ ኢኹም እዞም ኣሕዋተይ። እዝግያ! እንታይ እሞ ክንብልና መቸም። ንጥዕና ዘርልካ ማዕበል ሓዊ። እወ፣ ዋንኡማ ንሱ እዩ፣ ንጥዕና ይግበረሉ ኢና ክንብል ንኽእል። ንሕና እውን እስኪ ንቐጽል ደሓን ንስማዕ እሞ። እዚ እኮ ሓበሬታ ናይቲ ስትረስ እኮ እዩ። ማራ እኮ ስትረስ ገይሩ ደቂ ኤረ። ድሕሪ ሕጂ ህዝባዊ ግንባር ተጠንቀቑ፣ ከምዚኣ ትገበርኩማ ኣብዚ ናይ ሰብ ከይትገብሩ እደግምዋ። በቃ ምውክሰካ በቃ ሕጂ ስለ ኣቦኡ ስለ ዝወፀ ገለ በቃ ስትረስ ገይሩ። ስትረስ ገይሩ ኮፍ ክብል ኣይክእልን እዩ። በቃ ከይትፈጨጭ ይብል ሕጂ ጥራይ። ከምዛ ገበርካ ኣነ ወፃእቲ ገይራቶ ሕጂ ሲኣ። ምኽንያቱ በዓል ስለ ኣብ መዓኮሩ ግዜ ወሲዳ። ማራ ግዜ ወሲዳ ኣብ መዓኮሩ። ስለዚ ገይራቶ ከይነ ሕጂ ኣነ ሕጂ ሓጢኣት ኣሎ እንተተቀየረ ኣካውና ኣይትምስክር ኣልካ ዶ? ኣካውና ኣመስክር። ምልዕስ፣ ምልዕስ ኣትያቶ። ኣንቱም ኣሕዋት ትርእዩ ኣለኹም ዲኹም? እንታይ እኒ እዚ ነገር እዚ ኣቱም ሰባት? እንታይ እዩ ዝፍጠር ዘሎ? መቸም ማዕበል፣ ካብዛ ግዜ እዚኣ ንድሕሪ ብጣዕሚ፣ ብዘይተጸበናዮ ኩነታት፣ እንታይ ክብል ከም ዘለኒ ባዕሉ ኣይፈልጥን። ብግን ብጣዕሚ። ብጣዕሚ ሪላክስ ኮይኑ ክገብር ተስፋ ንገብር። እታ ሰብ ንሳ፣ ኧረ ኣነ ክዛረቦ ንባዕሉስ ንእሽተይ ሕፍር እናበልኩ ማሳጅ ኢለ ክገልጾ ድሓን፣ ግን ኣብቲ ትሪእዎ ዘለኹም ኣብቲ ምስሊ ግን ንእሽተይ ክብድ ዝበለ ስለ ዝኾነ እቲ ምስሊ እቲ ቪድዮ ዘሎ ያው እስኪ ድሓን ንቐጽል። እዚ ሰብ እዚ ሓገዝ የድልዮ ኣሎ ክነግረኩም። ግደፍዎ፣ ኣጨኒቕኩሞ ኣለኹም፣ ሕማቕ ኣሎ። ሓገዝ የድልዮ ኣሎ። በቃ ፍሉጣት እየን ዋላ፣ ማለት ሲ እቲያ መሳጅ ትህቦ ነበረ ሲ ፍልጥቲ እያ። ካብቲኦም ናይ ሃፒ ኢንዲንግ ዝህቡ፣ ኣተሓኻኹርኣ ብጣዕሚ ሓፊረ ኣነሲ። ማለት ቀዲሕካ ሱርኻ እንዳተደረስካ ቀዲሕካ ልጠፍ ኣንቱም ዓገበሉና። ማለት ሲ ግጥምቲ እንድያ ብድሕሪኣ እንታይ ከም ዝመፀ እንታይ ተቆሪፃ ኣላ ብድሕሪኣ ብድሕሪ እቲኣ ቪድዮ እንታይ ይመፅእ ኣሎ ሲ፣ ዝሙት ትልጥፍ ባዕልኻ ዝሙት እንታይ ይበሃል እዚ? እታ ሃፒ ኢንዲንግ ስሕብ ኢልካ ድዩ ትገብራ? ኣሕዋት እሞ መቸም ከምቲ ዝረኣኹም ኣብቲ ቪድዮ ማለት እዩ ማዕበል ክፍላይ ኣብ ቱርኪ ከይዱ ዝገብሮ ዘሎ ናይ ሪላክስ ፕሮግራም ማለት እዩ። ካብዚ ኩሉ ዘቐነዮ ናይ ስትረስ ገለ መለ ከውፅኦ ኢሉ ዝሓሰቦ ነገር እዩ ዝመስለኒ I think so። ግን እዚ ነገር እዚ ናብ ሶሻል ሚድያ ናብ ዩቱብ እሞ ከዓ ምልጣፍ ፅቡቕ ኢለ ኣይሓስብን ኣነ ብግለይ ማለት እዩ። ማሳጅ ይግበር ኩሉ ሰብ ኖርማል እዩ፣ ምንም ዘይግበር ኣይኮነን። ግን እቲ ናብ ዩቱብ ኣፕሎድ ምግባር እቲ ባዕልኻ ቪድዮ ቀዲሕኻ እሞ ከዓ እዚ ቅልል ዝበለ ዓይነት ማሳጅ ገለ እኳ ከይንብሎስ መቸም ኣብቲ ቪድዮ ርኢኹሞ ኢኹም። ቅልል ዝበለ ዓይነት ማሳጅ ክትብሎ ኣይትኽእልን ኢኻ። እቲ ዝወሃቦ ዝነበረ ዓይነት ማሳጅ ዝኾነ ብቻ ፍልይ ዝበለ ነገራት እውን ዘብሎ ነገር ብዙሕ ሰብ ብካሊእ ክሓስቦ ይኽእል እዩ። ብርግፅ ንሱ ምንም ሽግር የብሉን ኢሉ ለጢፍዎ እውን ክኸውን ይኽእል እዩ። ግን ብዙሕ ሰብ ካሊእ ዓይነት ሕማቕ ነገር እውን ክሓስብ ስለ ዝኽእል እዚ እዚ ነገር እዚ ንእሽተይ ፕራይቬት ተንገብሮ ነርና እዩ ዝምረፅ እሞ ድሓን ግን ካብ ለጠፎ ንሕና ከዓ ምርኣይና ኣይነቋርፅን። ንሱ ንዕኡ ከዓ ያው ንጥዕና ይግበረሉ ጥራይ ኢና ክንብል ንኽእል ንሕና ካሊእ እንታይ ክንብል ንኽእል ክቡራት ተኸታተልቲ። እስኪ ንቐፅል። ሕዚ ከዓ በዓል ዴቭ ሃይለ ዝብሎ ነገር ኣለዎ። ዴቭ ሃይለ ብጣዕሚ ኣብ ስትረስ ከም ዘሎ ዘፍልጥ ነገር ንእሽተይ ዘረባ ተዛሪቡ ኣሎ። ኣነ ንማንም ከፅልም ኣይክእልን ንዲኑ ምስ ሓፍታ ገለ ዝምልከት ዓይነት ዘረባ እዩ እሞ እስኪ ካብ ኣንደበቱ ስምዕዎ እሞ ድሓር ክንምለስ ኢና። እንታይ ዘጸልም ኣለኪ ከጸልመኪ ንዓኻ? ወዛል ከርእየኪ እየ ግን ከርእየኪ እየ ወይ ንዓኺ ወይ ንሓፍትኺ ከጥንሰኪ። ኣነ ወዲ ሃይለ ኣነ ስለ ገበን ሰብ ክብድልን ደቂ ሓራም ክትክን ትቀወል ይሁላ ናይ ምንታይ ዲኺ ጥንስኻ ስዳ እንዳ ተጠኒሰ ተጠኒሰ እንዳ ኣበይ እሞ ኣደይ ከማን ዕልል ኢላ ትቕበላኒ ዕልል እንዳበለት ዕልል። ኣሕዋት እንታይ እዩ ዝፍፀም ዘሎ? ዴቭ ሃይለ ዝብሎ ዘሎ ሰሚዕኹሞ ኢኹም መቸም፣ ንዲኑ ወይ ምስ ሓፍታ ካብ ክልቴኽን ንሓዴኽን ከጥንሰክን እየ ኣነ ኣይዴቭን እዩ ዝብል ዘሎ። መቸም ካብቲ ኣንደበቱ ሰሚዕኹሞ ኢኹም ባዕሉ ዝበሎ እዩ እዚ ነገር እዚ። ግን ንእሽተይ ኣብ ጭንቀት ለሎ እዩ ዝመስል፣ ንእሽተይ ስትረስ እዩ እዚ ነገር ዘዛረቦ ዘሎ ኣብ ላይቭ ዝተዛረቦ እዩ ትማል ማለት እዩ። እና ብጣዕሚ ዝገርም ዘረባ እዩ ተቋሪፁ፣ ብዙሕ ሰብ ከዓ መነጋገሪ ገይርዎ ስለ ዘሎ እዩ እሞ ንእሽተይ ክትረጋጋዕ ከም ዘለካ ኢልኩም ክትትመኽርዎ ደስ ይብለና ማለት እዩ። ክቡራት ተኸታተልቲ እስኪ ንቐፅል። ሕዚ ከዓ ስፖርት ድሕሪ ምስራሕና ንገብሮ ንርእዮ ነገራት ኣወዳት እስኪ ንቐፅል እስኪ ንርኣዮ። ኣሕዋት እሞ ኩላትና ዲና ከምዚ ንገብር? ኩላትና ናብ ጂም ዝኸድና ጂም ዝሰራሕና ሓንቲ መዓልቲ ከይድና ሰሪሕና ዝመፃና እሞ ስትራባ ንእሽተይ ትሕዝ ዘበለና ሲ ከማኣ ድያ ዝረጎድና መሲልና ኩላትና ዲና ከምዚኣ ናሃልና ዲና እናረኣና ንፀንሕ? ዝሓውና መቸም ብደንቢ ገሊፅዋ ኣሎ ይመስለኒ። ንብዙሓት ንኩላትና ትምልከት ዋላ ተዘይኮነት ነቶም ሓደ ሓደ ከምዚ ዓይነት ሰባት ግን ዝምልከት ነገር እዩ እሞ እስኪ ደሓን ብዛዕባ ጂም ብደንቢ ስርሑ ክብለኩም እግረ መንገደይ መልእኽቲ ከሕልፈልኩም ማለት እዩ። እንተኾነ እዛ ከምዚኣ እናበልካ ምርኣይ ግን ፅቡቕ ኣይኮነትን፣ ምኽንያቱ ባዕሉ ምስ ዓበየ ምስ ገዘፈ ባዕሉ ክረኣየኩም እዩ ክብለኩም ይደሊ። ንቐፅል። ኣሕዋት ትሪእዎም ኣለኹም እዞም ክልተ ሰባት እዚኣቶም ኣብ ዝሓለፈ እዮም ተባኢሶም ነይሮም ኣብ ላይቭ ማለት እዩ። ብሓደ እናተፃወቱ ነይሮም ድሕሪ ዝተወሰነ ደቂቃ ከዓ ተባኢሶም እዛ ሰበይቲ ነዚ ሰብኣይ ወቂዓቶ ማለት እዩ። ሕዚ ናይቲ ሰብኣይ ድሃይ ተረኺቦ ኣሎ ማለት እዩ። ብሰላም ኣለኹ ኣነ ፅቡቕ ኣለኹ ኢልና ኣሎ። እስኪ ንርኣዮ እቲ ቪድዮ። ሓወይ ዴቭ ሓወይ ኣይትጠራጠር ኣጆኻ ኣለኹ። ንስኻ ዲኻ? ኣሕዋት፣ እሞ እምበኣር ከምቲ ዝረኣኹሞ ማለት እዩ፣ እታ ሰበይቲ ዝወቕዐቶ ሰብኣይ ኣብ ዝሓለፈ ብዙሕ ሰብ ከጭንቕ ጸኒሑ እዩ። ኣብ ቲክቶክ ኣብ ላይቭ ስለ ዝነበረ ማለት እዩ፣ ብዙሕ ሰብ ብዛዕባ እዚ ናይ ሰብኣይ እዚ ድሕንነት እናተጨነቐ ጸኒሑ እዩ። ብዙሕ እውን እናጠየቐ ጸኒሑ እዩ። ብቲ ናይ ሰብ መሰረት ድማ ንሱ እውን ሕዚ ናብ ላይቭ መፅኡ ኣለኹ፣ ኣነ ኣይትሰከፉ ኣይትጨነቑ፣ ኣነ ብሰላም ኣለኹ ተመሊሰ ኣለኹ ኢሉ ደሃይ ገይሩ ኣሎ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ብዛዕባ ናይ ፅምዶን ጉዳይ ደሃዩን ብዛዕባ ናይ ደደቢት ሚድያን ብዛዕባ ልፍዓተይ ተስፋን ከምኡ ድማ ናይ ኣወል ስዒድን ባእሲ ዝምልከት ኣሎ። እስኪ ንስማዓዮ እሞ ኣብ መጨረሻ ከዓ ገለ ክንብል ኢና። ነዚ መሳርሒ ዘቕመጥዎ ኩናት ኣብ መንጎ ኢትዮጵያን ትግራይን ክኽፈት፣ ኤርትራውያን ብማዕዶ ብሪሞት ተወሰነ መካናይዝድን ካሊእን ሰደድና ኢሎም ኣብ ትግራይ መሬት ትግራይ ክሳተፍሉ ኮነ ተባሂሉ ተላኢኾም ዝመፁ፣ ብዕላማ ተላኢኾም ዝመፁ ሰባት ካብዚኣቶም ሓደ ብርሃነ እዩ። ብርሃነ ዕላማ እዩ ዝወቅዕ ዘሎ። ንሃይለ ኣይኮነን፣ ንደደቢት ኣይኮነን። ለባም ይርድኦ እዩ። ብርሃነ ገንዘብ ተኸፊልዎ፣ ዕላማ ተዋሂብዎ፣ ኮነ ኢሉ ደደቢት ንምውቃዕ፣ ደደቢት ብምውቃዕ ድምፂ ህዝቢ ትግራይ ብምዕፋን፣ ህዝቢ ትግራይ ኣረዲኣ፣ ኣቃሊሳ፣ ተቓሊሳ፣ ኣቃሊሳ ንቕድሚት ተሳግር ሚድያ ትግራይ ንምጥፋእ። ንምንታይ? ንኤርትራ ክትእዘዝ ኣይከኣለትን እዛ ሚድያ እዚኣ። ብገንዘብ ክትግዛእ ኣይከኣለትን። ልቢ በል። ሃይለ ሕማቕ ሰብ ኢኻ። ኣብ ልዕሊ ደቂ ኣንስትዮ ዘለካ ኣረኣእያ ከዓ ብጣዕሚ ሕማቕ፣ ድፍሩት፣ ፕላስ ቂመኛን ኒሕኛን ኢኻ። በቀለኛ ማለት እዩ። እሱ ካብ ሚድያ ክጠፍእ እዩ ዘለዎ ሃይለ። ካብ ሚድያ ማለት እዩ። ናብ ዕጣን ምእራዩ ወይ ከዓ ናብ እምኒ ምፅዓኑ ክወርድ ኣለዎ፣ ወይ ብዛ ዝተመረቃ ብሃይድሮሎጂ ብኣ ክሰርሕ ኣለዎ። ብጣዕሚ ግዕዙይ ግስሩጥ፣ ሚድያ ክውንን ዘይግብኦ፣ ስሩ ገፅ ሚድያ እውን ክርኢ ዘይግብኦ ሰገጤ እዩ። ሕዚ ኣብዛ ክልተ መዓልቲ እዚኣ ናይ ሃይለ ዩቲዩብ ሳብስክሪፕሽን ጠጠው ኢሉ ኣሎ፣ ተገቲሩ ኣሎ ከም በቕሊ ቀሺ። ፅቡቕ ስጉምቲ እዩ። ገና ጠጠው ኢሉ ክቕፅል ኣለዎ። ንሃይለ ፈንድ ምግባር፣ ስፖንሰር ምግባር ጠጠው ብሉ። ንሃይለ ፈንድ ምግባር፣ ስፖንሰር ምግባር ትካላት፣ ዞባታት፣ ከተማታት ጠጠው ብሉ። ንሃይለ ፈንድ ስፖንሰር ብዘይምግባር ፖለቲካ ትግራይ ምምዕራይ ይከኣል እዩ። ወመን ይባዚ ዕንዝር ኣይተገጠምኩን ኢሉ ባህ ዝበሎ ክዛረብ። ሽጣራኻ ደውር ይብሉ ደቂ ኣስመራ። ኩልኹም ተጋሩን ኤርትራውያንን ኣቕልቡሉ። ኔበልዎ እዚ ደደብ ሚድያ። ጸላኢ ሰላም ክዝበጥ ጥራይ እዩ ዘለዎ። ዝኸፍለኒ የለን ከ ኣይትበል። ወዲኤ ኣለኹ። ብዝኾነ ንዓለም ሰላም በለለይ። ፈሊጥካዮ ኣለኻ ዓለም። ካብዚ ንኔው ዘይትምልሰሉ ዝበልኩም መልሰይ እንሆ። ምዉት ኣይክሰስን እዩ፣ ንሬሳ ግዜ ይህቦን እየ ኣነ። ስለዚ ሓመድ ድበ ደደብ ሚድያ ኣብዚ ተዛዚሙ ኣሎ። የቐንየልና። ነቶም ውድብ ኣፍሪሶም ኣደዳ ኣብይ ኣሕመድ ክገብሩና፣ ኣደዳ እቶም ተኾለፉ ክገብሩና ዝኸዱ ዝነበሩ ምቅዋመይ ሃይለ ዕላማይ ጸረ ህዝቢ እዩ ማለት እዩ። ነቶም ኣይንወፅን እምብለ ኢሎም ዝኸዱ ንዓይ ደኣ ጸገም እንድዩ። ንዓይ እኮ ጸላኢ እየ ዘፍሪ ዘለኹ። ጸላኢ ዋላ ይፍረ ንህዝቢ ትግራይ ነጻ ዘይወፀ ህይወት ሃይለ ምንም ትርጉም የብላን ኢሉ ዝቃለስ ሃይለ እዚ ጸረ ህዝቢ ማለት እዩ። ነቶም መሬት ትግራይ ልቐቑ እንዳበልኩ ጽባሕ ጽባሕ ዋላ ጽምዶ እንዳደገፍኩ ይድግፎ እየ። ሰላም የድልየና ሕጂ እውን። እዚ እንዳደገፍኩ መሬትና ግን ውፁ ከምኡ ጌርካ የለን። ርትዓዊ ይኹን። ፖለቲከኛታት ዘይተማጎትዎ እንዳተማጎትኩ እንዳሃለኹ ኣደይ ኣደ ትግራይ ከይትውቃዕ ጽባሕ ንግሆ ከይትድፈር ብ34 እዩ። በዓል ለምለም ኣብ ዕዳጋ ሓሙስ ብኤርትራውያን ሰራዊት እየን ተደፊረን። እቶም እምኒ ዝእተዉ ምስማር ዝእተዉ ናብቲ ቅዱስ ማህፀን ኣደ ኤርትራውያን ሰራዊት እዮም። ድሓን ንኽኣሎ፣ እዚ ንኽኣሉ ናይ ሻዕብያ ጉድ ክኢልና ክንዕረቕ ንኽእል ኢና። መሬትና እንተወፂኦም፣ ተሓታትነት እንተቐፂሉ፣ ርትዓዊ ዝኾነ ዘላቒ ዝኾነ እቲ ህዝቢ ሰላማዊ ብዝኾነ መንገዲ ክቕፅል እንተኽኢሉ ፀገም የብልናን ኢለ እንዲ ከይደ ሓቀይ። እዚ እዩ እቲ ክውቃዕ ተደልየ። ነቶም ኣደታት ትግራይ ዘዋረዱ፣ ብቕልፅም ሰራዊት ትግራይ ዝመፀ ውዕል ፕሪቶርያ ዘባኸኑ ምቅዋመይ ፀገም እዩ ነይሩ እዩ ዝብለና ዘሎ። ኣሕዋት እሞ ንሪኦም ኣለና እቶም ትማሊ ፅምዶን ገለመለን እናበሉና ዝነበሩ፣ ትማሊ ንፃመድ ኣለና ንፋቐር ኣለና ዝበሉና፣ ሕዚ ሕዚ እምበኣር ናብ ነንባዕሎም ምጥቕቓምን ምብኣስን ወይ ከዓ ምፅርራፍን በፂሖም ኣለዉ። እዚ ብጣዕሚ ዘሕዝን ነገር እዩ። ኣብ ክንዲ ሰላም ኢና ንፈጥር ኣለና እናበልካ ሰላም ኣብ ክንዲ ምግባር ሕዚ ነንባዕልኻ ምቅስሳር፣ ነንባዕልኻ ምፅርራፍ ካሊእ ኮይኑ ተተሪፉ፣ እዚ ነገር እዚ ፅቡቕ ኣይኮነን እሞ ክቡራት ተኸታተልቲ፣ ኩላትና ነንሕድሕድና ይኹን ብግሩፕ ወይ ከዓ ብዝኾነ ይኹን ድርጅታዊ ኣቋም ማለት እዩ፣ ኩላትና ንሰላም ተንሰብኽ እየ ኣነ ክብለኩም ዝደሊ ማለት እዩ። ክቡራት ተኸታተልቲ፣ መጨረሻ ኣነ እውን ሎማዕንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመችኩም ግን ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።